እዋዕ ዝዝወት ደጀን ኩሎም ንደት ናይ ጅኩን ዋልታ ዘይተፈማተ ወፅዓት ከምኽ ዘይብል። ዋሕዝ ግዝዋት ደጀን ኩሎም ንደት ናይ ጅኩን ዋልታ ዘይተፈማተ ወፅዓት ከምኽ ዘይብል። ብሓድነቱ ዓለምና ሙዲ በቂ ክዘንከነ ናይ ዘራ ቀለቤት ኪዳን ዘማዕበነ ቆራፅነቱ ወራራት መኪቱ ዳግማይ ዘመስከረ ናይ ቃልሲ ጽንዓቱ። ጅግና ሰራዊት ከማቶም ማቶም ብጋድ ዘውነነ ሰሃርጋብ ሸዋቶም ብጥይት ዝዘረረ ጅግና ሰራዊት ደጊሙ ደጉሖ ኣኽሊል ንዓወቱ ብደሙ ኣጽንሐ። ዘረማትዩ ዓወትካ ታሪኽ ይንበብ ይገለጸሎም ጸላእትኻ። ህዝባዊ ሰራዊት ንዓለማዊ ውዲት ውጥን ፋሽስትነት ቀለቤት ሽርክነት ናይ ራፋ ዓርክነት ንዓወት ማናፌስቶ ደርጊ ዛውተቶ ሰውራ ንኸጽንቶ ንወራር ዝኽተቶ ኣይተዓወተን ኮቶ ብናይ ሓፋሽ ጽንዕቶ መክቶ። ካብ ምንታይ ዝኽእሉ ዓታት ናይ ጅግና ሰራዊት ካብ ዓይነት ብረት ካብ ብዝሒ ሰራዊት። ህጁ። እዋሕዝ ገዘዋት ደጀን ኩሎም መዳየት ናይ ጅኩን ዋልታ ዘይተፈማተ ወፅዓት ከምኽ ዘይብል። እዋሕዝ ገዘዋት ደጀን ኩሎም መዳየት ናይ ጅኩን ዋልታ ዘይተፈማተ ወፅዓት ከምኽ ዘይብል። ኣፎም ኣትሕዞም ፈኸራ ዝኹል ሃተፍተፍ መዓት ሓገዝ ብጻዕቂ ዝራገፍ ንመን ይምጸይ ንመግቶ ውራጅ ስትራተጂ ናይ ሃላያት ህንጻ። ጅግና ሰራዊት ከማቶም ማቶም ብጋድ ዘምነነ ሰሃር ካብ ሸዋቶም ብጥይት ዘረረ ጅግና ሰራዊት ደጊሙ ደጉሖ ኣኽሊል ንዓወት ብደሙ ኣጽንሐ። ዘረማትዩ ዓወት ታሪኽ ይንበብ ይገለጸሎም ጸላእትኻ። ህዝባዊ ሰራዊት እሙን ዋሕስ ንቕድሚት ዝግስግስ መድርሓል ዘርምስ ወራራት ዘዕግስ ራህዋ ዘነግስ ኣብ ኤርትራና ሓዳስ ካብ ምንታይ ዝኽእሉ ዓታት ናይ ጅግና ሰራዊት ንዓስካታ እያ ትንበባ። ካብ ምንታይ ዝኽእሉ ዓታት ናይ ጅግና ሰራዊት? ኣብ ጅግንነትን ጽንዓትን። ህጁ። ሰራዊት ናይ ደጀን ወፅዓት ኮናት ሰራዊት ናይ ደጀን ወፅዓት ዝሓልፎ ሞቶናት። ኣኻኻ ላላላሎ። ሰራዊት ናይ ደጀን ወፅዓት ኮናት ሰራዊት ናይ ደጀን ወፅዓት ዝሓልፎ ሞቶናት። ኣኻኻ ላላላሎ። ሰራዊት ናይ ደጀን ወፅዓት ኮናት ሰራዊት ናይ ደጀን ወፅዓት ዝሓልፎ ሞቶናት። ኣኻኻ ላላላሎ። ሰላም ኣብ ውሽጥን ደገን ኮይንኩም መደብና መደብ ታሪኻዊ ፍልጠት ቡያ ትከታተሉ ዘለኹም ክቡራት ተኸታተልቲ፣ ከመይ ቀኒኹም? ሎሚ ኣብ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ባጽዕ ኮይንና ኢና መደብና ነዳሉ ዘለና። ናይ ሎማዓንቲ ውድድርና ውድድር ናይ ታሪኻዊ ፍልጠት ቡያ ኣብ መንጎ ስድራ ቤታት ዝግበር እዩ ክህልወና። ናይ ሎማዓንቲ ተወዳዳሪ ስድራ ቤትና ስድራ ቤት ኣቶ መሓመድ ዑስማን ምስ ወይዘሮ ዘኑባ ዓብዱ ምስ ደቆምን እዩ ክኸውን። ናብ ዝያዳ መለለይኻ ናብቶም ስድራ ከብለኩም እየ። ሕራይ እንቋዕ ደሓን ጸናሕኩም። ሕራይ እንድሕረ ባይታ ናይዛ ስድራ ቤት ከተላሊና። ኣነ ዘኑባ ዓብዱ ምስ ኣሕዋተይ ንጅማ ዓብዱ፣ ኣሕመድ ዓብዱ፣ ሰይቲ ሓወይ ስዕዲ ስዑድ፣ ጓለይ ንሰሚራ መሓመድ፣ ሙራድ ዑስማን ንበሃል። እዛ ስድራ ቤት እዚኣ ብሕውነትን ብፍቕርን ሓቢርና፣ ዋላ እኳ ክልተ ሰለስተ ስድራ ቤት እንተኾንና ብሓንሳብ ኣብ ሓንቲ መኣዲ ንበልዕ ስድራ ቤት ኢና። ብሓንሳብ ከዓኒ ኣብ ሓደ መንበሪ ንነብር ኣለና። እዎ፣ ብዘይካ ኣድነት ኣነ ከም ፍሉይ ኣይኮነን እኳ፣ ኣነ ግን ከም ስራሕ ናይ መንግስቲ፣ ናይ መራሒ ዞን ናይዚ ከባቢ ዞን 4 ዝበሃል መራሒ ዞን እየ። ከምኡ ቀጺሉ ኸዓ ፍሉይ ሞያ ኸዓኒ ኣነ ጦብላሕታ ዘሕደረለይ ሞያ ዝጀመርክዎ ናይ ዲኮር እዩ። ዲኮር ኮይኑ ከምዚ ምሽላም ዳስ፣ ንባዕሉ እቲ ቤሎ ምስኡ ዝኸይድ እንዳወሃሃድኩ ቤሎ ባድላ እንዳገበርኩ ዝናበር ብኡ ዝኸይድ ሰብ እየ፣ ብኡ ዝመሓደር ሰብ እየ ማለት እየ። ኣነ ነጅማ ዓብዲ ስዒድ እበሃል። ነባሪት ኣብዚ ባጽዕ ኮይነ ኣብ ኩትሚያ ነብር። ኣብ ትሕቲ ሓደ ስድራ ኮይና፣ ሸሞንተ ትሽዓተ ስድራ ቤት ኮይና ኣብ ሓደ መንበሪ ገዛ ንነብር። ኣነ ኣሕመድ ዓብዲ ሰዒድ ይበሃል። ዞባ ሰሜን ቀይሕ ባሕሪ ባጽዕ ኣብ ኩትሚያ ይነብር። ኣባል 20 ዙርያ ኮይነ ዝነጥፈሉ ትካል ከዓኒ ኩባንያ ህንጻ ገደም ወይ ኩባንያ ቀይሕ ባሕሪ ይበሃል። ኣብ ሓፈሻዊ ህንጻ ኮይኑ ባትላሜራ ወይ ከዓ ሓፈሻዊ ናይ ሓፂን ፅርበት ይሰርሕ ማለት እዩ። ኣብዚ ባፅዕ ከዓ ምስ ሓዳረይ ስዑድ ስዑድ ምስ ክልተ ደቀይ ሱዓድ፣ ሁዳእ ከዓኒ ብሓዳር ንነብር ማለት እዩ። ኣነ ሰሚራ መሓመድ ይበሃል። ጓላ ነዛ ተላለየኩም ፀንሐ ዘኑባ እየ ማለት እዩ። ቤት ትምህርተይ ከዓ ቤት ትምህርቲ ሰምሃር ኣብዚ ኩትሚያ ከዓ ብሓንሳብ ሓደ ስድራ ከዓ ንነብር። ስራሐይ ከዓ ከምዛ ዝበለትኩም ዳቤሎ። ሽመይ ሙራድ ናስር ይበሃል። ተማሃራይ ከዓ ሻብዓይ ክፍሊ ይመሃር። ቾስኮ ትበሃል ከዓ እታ ትምህርቲ። ገዛውተይ ከዓ ኩትሚያ። ኣብዚ ዓብየ ኣብዚ ተወሊደ። ሽመይ ስዕዲ ስዑድ ይበሃል። በዓልቲ ሓዳር እየ ኣብዚ ባፅዕ ማለት እዩ። ካብ ዝኣቱ ኣብዚ ባፅዕ ካብ ድመርዖ 6 ወርሒ፣ 6 ዓመተይ ገይረ። ኣብዚ ከዓ ፅቡቕ ናብራ የሕልፍ ኣለኹ ምስ ሰብኣየ ማለት እዩ። እዚኣቶም እውን ከምዚ እዚኣ ንዕልተይ፣ እዚኣ ከዓ ዓባይ ንዕልተይ እያ። ፅቡቕ፣ ብጣዕሚ ፅቡቕ እየ ድብላ። ኣብቲ ሰዓታት ንኩሉ ህዝቢ ባፅዕ ብፍላይ ከዓ ንባፅዕ ማለት እዩ ኩሉ ኤርትራ እኳ ሓራ ዘይወፀት ነይራ እንተኾነት ብፍላይ ከዓ ህዝቢ ባፅዕ ብዙሕ ኣሰቃቂ ነገራት ሓሊፉ እዩ እሞ ኣብቲ ግዜ እቲ ትዝክርዮ ነገራት እንታይ ኣለዎ ምስ ቅብፀት ኣተሓሒዝኪ? ባፅዕ፣ ብፍሉይ ከዓ ኣብ ኩትሚያ ዝበሃል ቦታ ኣብ ብሎኮ ከባቢ ሲኔማ ዝበሃል፣ ናይ ቅብፀት፣ እታ ቅብፀት ትበሃል ዝተፈፀመትላ ፍጻሜ ኣብ ልዕሌና፣ ኣብ ልዕሊ ህዝቢ፣ ኣብ ልዕሊ ቆልዑት፣ ኣብ ልዕሊ ደቂ ኣንስትዮ፣ ኣብ ልዕሊ መሻይኽ፣ ኣብ ልዕሊ ኣቕሽሽቲ፣ ኣብ ልዕሊ ሓካይም፣ ሓለፍቲ ትካላት ዝተፈጸመ ዓቢ ፍጻሜ፣ ዘስካሕክሕ ፍጻሜ ስለ ዝነበረ፣ ንሱ ሓሊፍና፣ ብኣካል ዝነበርናሉ ግዜ እዩ። ገሌና ኢድና ተሃሪምና፣ ገሌና እግርና ተሃሪምና፣ ገሊኡ መይቱ ብኣካል እኳ የለን። ዓቢ ክስታይ ኢና ኣሕሊፍናዮ። እሱ ሓሊፍና ከዓኒ ኣብዚ ብምብጻሕና ብጣዕሚ ኢና ነመስግን። ከምኡ ዓይነት ኩነታት ህዝቢ ኤርትራ ካብ ቀደም ካብ ጥንቲ ኣትሒዙ ናይ ምትሕግጋዝ ባህሪ ዘለዎ እዩ እሞ ኣብቲ ግዜ እቲ ኸ ከመይ ነይሩ እቲ ሞራል ናይቲ ህዝቢ? ዋላ ደኣ ከምኡ ዓይነት ዘስካሕክሕ ፍጻሜ ይፈጽም እምበር ኣብ ንሕድሕድኩም ዝነበረ ምትሕግጋዝ ብኸመይ ትገልጽዮ? እወ፣ ምትሕግጋዝና ብጣዕሚ ሓልዮትና ወሰን የብሉን። ንሕና ስኒ፣ ሓደ ተሃሪሙ ንሓደ እንዳልዓለ እዩ ዝኸይድ። ኣብዚ ከኣኒ፣ ኣብዚ ብምሉኡ እዚ ገዛውትና እዚ ብምሉኡ ህሩም እዩ ነይሩ። ዳርጋ ዝተረፈናስ ኣይነበረን። ነንሕድሕድና ተኣላሊና ግን ኣብ ዝብጻሕ በጺሕና። ገሊኡ ንምውጋዕ ከይዱ፣ ገሊኡ ኣብዚ ተሓኪሙ። ኣነ ንባዕለይ፣ ኣቦይ ኣብ ቅድሚኣ ዝነበረት ሰንበት ስለ ዝተሃረመ ንምውጋዕ ከይዱ። ኣነን ሓወይን ከኣ መሊስና ኣብዚ ናይ ቅብጸት ተሃሪምና። ክንከይድ ኣይከኣልናን ንምውጋዕ፣ ኣሕመድ ማለት እዩ። ክንከይድ ኣይከኣልናን። በርከታ ስድራ ቤት ፋሕ ትብል ኣላ። እቶም ዝተረፉ ከኣኒ ኣብዚ ብድሕሪኡ ዝመጾም ሳዕቤን ከኣ ፍሉጥ ስለ ዝነበረ፣ ቀጻልነት ስለ ዝነበሮ እቲ ናይ ድብደባ ኣየር፣ ምትራፍ ይሕሸና፣ በቃ ኣብዚ ወላ ኮይንና ተሓኪምና ምትራፍ ይሕሸና ዝብል ሓሳብ ሒዛ ማማየ፣ ኣብ ርእሲ ምድሪ ዝበሃል ሕክምና እዩ ነይሩና። ሽዑኡ ኣብኡ እንዳኸድና እንዳተሓከምና እንዳተኣለና ኢና ንሕከም ነይርና። ብኸምኡ ከኣ፣ ብጣዕሚ ነመስግኖም፣ ሰራዊት ነይሮም፣ እንዳ 74 ተወልደ። ሕጂ ኣዝየ ብቐዳማይ እኳ ከየመስገንክዎ ሓሊፈ፣ ብጣዕሚ እያ ተጉህየኒ ነይራ። ሕጂ ግን ዕድል ካብ ዝረኸብኩ ተወልደ፣ መካናይዝ ናይ 74 እዩ። እሱ ሓኪሙ ኣብዚ ብጻሕ ኣብጺሑና። ንኽልቴና ኣሕዋት ብማዕረ እንዳረኣየ ኣሕዊና፣ ዓቢ ምስጋና ከኣ ንዕኡ። እወ፣ ናይ ብሓቂ ኣብቲ እዋን እቲ እኳ፣ ንእስ ዝበልኩ እየ ነይረ። ዋላ እኳ ንእስ ተበልኩ፣ እቲ ኩነታት ኣዝየ ጽቡቅ ገይረ እየ ዝፈልጦ። ኣብቲ እዋን እቲ፣ እወ፣ ጽቡቅ ገይረ ይዝከረኒ። ኣብቲ እዋን እቲ ኣነን ሓፍተይን ኣብዛ ደገ ኮይና ኢና ጠላዕ ንጻወት ነይርና። ኣብቲ እዋን እቲ ጠላዕ እንዳጻወትና ከለና ኣጋጣሚ ኣየር በዚ መጽያ ዘይተባህለ፣ ብጣዕሚ ፍጥነት ዘለዎ ኣየር እያ መጽያትና። እንዳጻወትና ኣጋጣሚ እዛ ኣየር ምስ ሰማዕና ነቲ ጠላዕ ደርቢና ነብዛ ገዛ ዘለናያ ኣቲና። ሽዑ ኣብ ብሎኮ ክልተ ግዜ እያ ደርብያ። እታ ቀዳመይቲ ደርበየታ ኣይርከበትና፣ እታ ካልኣይቲ ኣብ ማእከል ብሎኮ እያ ደርብያታ። ጎይና ኣብዚኣ ምስ መጸና እቲ ንጣር ናይቲ ስክጆ ብዓይንኻ ይረአ እዩ። በርበረ እዩ ዝመስል፣ ቀይሕ እዩ ናባና መጺኡ። ሽዑ ኣነን ሓፍተይን፣ ኣነ ኣብ እግረይ ተሃሪመ፣ ሓፍተይ ከኣ ኣብ ኢዳ ተሃሪማ። ብድሕሪኡ ሕክምና ኣነ ወላ ሓንቲ ኣይተሰምዓን ምስ ተሃረምኩ። ኣብዛ መቐለብ ናይ ገዛና ጥስቲ ነይራ ወዲቓ፣ ንዓ ምስ ረገጽኩዋ ደም ርእየ። ደም ምስ ረኣኹ፣ ንታሕቲ ተረኣኹ ደም። እንታይ ኮይነ ገለ ኢለ ግን ኣይተሰምዓንን። ድሕሪ ከም ተሃረምና ምስ ተፈለጥና፣ ምስ ኣዴና ማማ ማለት እዩ፣ ንባጽዕ ከይድና። ንባጽዕ ሕክምና ምስ ኣተና፣ ብጣዕሚ ኣብዛ ብሎኮ እዚኣ ዝነበረ ህልቀት እዚ ኢልካ ክትጠቕሶ ኣይትኽእልን ኢኻ። ኣነ ኣብታ ቦታ ኮይነ ከማን ወላ ሽማቶም እኳ ተዘይፈለጥኩ፣ መን ኣብዚኣ መይቱ፣ መን ኣብዚኣ መይቱ ኣጠጢሐ ዝፈልጦ። ብጣዕሚ ደስካሕክሕ እዩ ነይሩ። ንባጽዕ ምስ ከድና ርእሲ ምድሪ ማለት እዩ፣ ተሓኪምና፣ ኣዕሩኽተይ ነይሮም ኣብኡ፣ ምሳይ ዓርከይ ነይሩ ሓደ። ሓንቲ መዓኮር ወገን፣ እታ ስጋ ብምሉኣ ከይዳ ኣብ ጎነይ ኮይኑ እዩ ዝሕከም ነይሩ። ኡይ እንዳበለ ከሎ ሽዑ ተረዲኡኒ። ዋ፣ ማማ መን እዩ እዚ ኡይ ድብል ዘሎ ኢለያ፣ ዓርክኻ ኢላትኒ። ከማ እንዳበለ ከሎ ኣይጸንሐን፣ ኣብኣ ከሎ ተጎዲኡ መይቱ ማለት እዩ። ናይ ብሓቂ ሓዚነ። ካብኡ ደሓን ኮይና መጺና፣ ንምውጋዕ ክንከይድ እውን ኣይከኣልናን። በቲ ዓቕሚ ነበረ ማኪናታት እውን ናይ ብሓቂ ሽግር እዩ ነይሩ። ድሕሪኡ ካብኡ መጺና በዚ ናይ መገዲ ገደም ሕርጊጎ ደሎ ኣብቲ ጽርግያ ቢንቶ ኣሎ፣ ኣብኡ ኢና ንሕባእ ንዕቆብ ነይርና ማለት እዩ። ካብ ሰዓት 6 ናይ ንግሆ ከይድና ስጋብ ሰዓት 6 ናይ ምሸት ኢና ኣብኡ ንጸንሕ። ሰዓት 6 ናብዚ መጺና ላምባ ዝደሊ፣ ስፔዛ ድገዝእ፣ ዝንቀሳቐስ ሻሂ ድሰቲ፣ ኣብቲ እዋን እቲ ብስልያ ናይ ጸላእቲ ብሓበሬታ መጺኦም። ሽዓ መዓልቲ ከኣ እታ ኣየር መጺኣ ኣብኣ ደብዳብ ገይራ ከይዳ። ናብኡ ዝተጎድአ ሰብ፣ ኣብኡ ድሞተ ሰብ፣ ኣብኡ ዝሰንከለ ሰብ ብጣዕሚ ዘስካሕክሕ ነይሩ ኣብኡ። ናይ ብሓቂ ኣብቲ እዋን እቲ ክሪኦ ከለኹ ኣነ ሞት ኣይፈቱን እየ ነይረ። ሽዑ ኣብቲ እዋን እቲ ብዓይነይ ገይረ እየ ድሕባእ ነይረ። ዳሕራይ ግን ከይፈተኻ እዩ እቲ ኩሉ ኩነታት ትሪኦ። ናይ ብሓቂ ደስካሕክሕ ነይሩ ኣብቲ እዋን እቲ። እቶም ጥዑያቶም ድወፁ ከኣኒ ምትሕግጋዝ ነይሩ። ተተሸኪምካ ዝረኸብካያ ማኪና ሰቒልካ ናብ ርእሲ ምድሪ ይኸይድ ነይሩ። ኣብ ርእሲ ምድሪ እቲ ዝተሃሰየ ሰብ ድሕር ኣሎ ንሞጋዕ ክኸይድ። እዛ ኣየርሲ ኣየዕረፈትን። ምኽንያቱ፣ ሻዕብያና ኣብ ድሓዙላ እዋን እያ ነይራ ሽዑ። ህልኽ ናይቲ ኩነታት፣ ዘጋጠሞም ኩነታት ንዑ ንኽመልሱ ኢሎም፣ ግን ንህዝቢ፣ ንሰራዊት ኣይኮነን ረኺቡ፣ ንህዝቢ እዩ ረኺቡ። ብህዝቢ ኢና ክንመልሶ ኢሎም ማለት እዩ። ግን እቲ ህዝቢ ኤርትራ ናይ ብሓቂ ጽኑዕ እዩ፣ ተባዕ እዩ። ብቲ ዝመጸ ሽግራት ከኣ ኣይተሰናበለን። እንዳተሓጋገዝና፣ ሬሳተን እንዳልዓልና፣ ኣብቲ እዋን እቲ እኳ ዓቕሚ ነበረን ከልዕል፣ ተሃሪመ ስለ ዝነበርኩ፣ ነብሰይ ኣውፅኒ ጥራሕ ነይራ ሽዑ። ኣብቲ እዋን እቲ ግን ብጣዕሚ ነይሩ ምትሕግጋዝ። ኣነ ኣብቲ እዋን እቲ ሽዑ ክሪኦ ከለኹ፣ ዝክሮ ከለኹ፣ ናይ ብሓቂ ዋላ ኣብ ቴሌቪዥን ሕጂ ሓደ ሓደ ግዜ ይመጽእ እዩ። ነይሮም ደቂ ገዛውትና ነይሮም ኣብኡ ኣብ ድሕሪ ናጽነት መርዓ ዝገበረት ነይራ ሓንቲ። ሽዑ ክሪኣ ከለኹ ናይ ብሓቂ የስካሕክሕ ነይሩ። ካብ ከክንድዞም ኣሕዋትክን ከለዉ ዕድመ እዮም ኣኮኽን ኣዴኽን ነዚ ዘስካሕክሕ ፍጻሜ ተሳቲፎም እሞ ኣብቲ ዕድመ እቲ ንስኻ ኦልሬዲ ሓሊፍክዮ እንዲኺ፣ ግን ነዞም ኣብዚ ዘለዉ ግዜ ምስቲ ኣዴኺ ተዕልለኪ ነገራታት ተኣሳሲርክስ ከመይ ምገለጽክዮ እዚ ግዜ እዚ? ናጽነትሲ እንታይ ኢልኪ ምገለጽክያ? ፍትሒ እያ ናጽነት ንዓይ። እንዴ፣ መግለጺ ከማን የብሉ። ናጽነት ማዕረ ክንደይ ኣብ ናትካስ ዝእውደካ የለን ማለት እኮ እዩ። ኔርና እንዲና፣ ኣጋጣሚ እቲ ሽዑ እታ ሽዓ መዓልቲ ሲ ንወፍር እንዲና ኔርና፣ ንቢንቶ ንወፍር፣ ቅጫና ሰንኪትና፣ እንጀራና ሰንኪትና፣ ብምሸት ንግሆ ለይቲ ተሲእና ከዓኒ ንቢንቶ ንወፍር ኔርና። ኣጋጣሚ ግን እታ ሽዓ መዓልቲ ኣይወፈርናን። እስኪ ነዕርፍ ሎም መዓልቲ ገዛና ኢልና፣ ኣጋጣሚ ከዓ ኣጋይሽ መፂኦምና ነይሮም ካብ ሱዳን፣ ንዓኣቶም ደርሆ ሓሪድና፣ ንዓኣቶም ክንቅበል ኢልና ቡና ጌርና ገለ ጌርና ተቐቢልናዮም። ሽዓ መዓልቲ ነቶም ኣጋይሽ ኢልና ኣብኪርና ካብታ ቢንቶ ምኻድ ውዒልና ገዛና። ኣጋጣሚ ሰዓት 6 እያ ደብዲባታ ኣየር። እዚ ገዛና ኩሉ ፈሪሱ፣ እዚ ናይ መቐለብ ኩሉ ፈሪሱ። እዚኣ ሓፍተይ ተሃሪማ፣ እዚ ሓወይ ተሃሪሙ፣ ኣደይ ንዕኦም ሒዛ ከይዳ። ኣነ ግን ኣብ ገዛ ኮፍ ኢለ ተጸብየዮም፣ ተሓኪሞም መጺኦም። ሕራይ ኣፍራህ፣ ኣባል ቀያሕቲ ዕምባባ ናይ ሃማመተ ኢኺ፣ እንታይ እንታይ ኢኹም ትነጥፉ? ሃገር፣ ታሪኽ፣ መንነትካ ኩሉ ኢና ንመሃር። ኩሉ ኢና ንነጥፍ፣ መዝሙር ንነጥፍ፣ ድራማ ንነጥፍ፣ ሳዕስዒት ንነጥፍ፣ ሙዚቃታት ከኣ ንነጥፍ ኢና። ታሪኽ እንታይ እዩ? ታሪኽ ክንብል ከለናስ እንታይ እዩ ትርጉሙ? ታሪኽ ማለት መንነት ማለት እዩ። ናይ ሕሉፍ ተኣሽሙ፣ እዚ ናይ ናጽነት፣ ናይ እዚ መንነትካ ገለ ዝዝክሮ ታሪኽ ተባሂሉ። ታሪኽ ማለት መንነት እዩ፣ ሕሉፍካ ዝገልጽ እዩ። ሕራይ፣ ጽቡቕ። ስድራ ቤት እንታይ ኢልኩም ገለጽክዮ ወይዘሮ ስዕዲ? ኣሕመድ ዓብዱ ስዒድ ግን ብጣዕሚ፣ ብጣዕሚ እንድዒ ክሳብ እዛ ሕጂ ህይወት ዘለኹዎ እንድዒ ዋላ ካልኣይ ክተመርዖ ክብላ ከማን ኣይምጸላእኩን። ምኽንያቱ ኣብዚ ናተይ ዘሕለፈለይስ ከቢድ እዩ። ክሳብ እዛ ሕጂ ዘለኹዎ ህይወት ጥዕና የብለይን እንድዩ፣ ግን ንሱ ብጣዕሚ እዩ ዝሕግዘኒ። ሓቂ ዘብትሓይሽ ዊን ምስ ዝደለዎ ኣገልግሎት፣ ምስ ዝደለዎ ቦትኡ ሰለ ውሕደካ፣ ድኾነ ሽግርሲ ኣሎ ግድን እዩ። ግን ኣነ እንድዒ ብጣዕሚ የቐንየለይ እየ ክብሎ ዝደሊ ንሰብኣየይ፣ ከምኡ እውን እዛ ሓፍቱ ዘኑባ ከዓኒ፣ ንሳ ከዓ ብጣዕሚ ካብ ሰብኣይ ንላዕሊ፣ ካብ ሰብኣይ ንላዕሊ እያ ከመስግና ብጣዕሚ እየ ዝደሊ። ኣጆኻ ስለ ትብሎ፣ እሳ ከዓ ልዕሊ ኩሉ ከዓ ትገብረልና። እሱ ኣገልግሎት እዩ፣ እሳ ግን ልዕሊ ኩሉ ካብኡ ከማን ዘኑባ ምሻለኪ፣ ዘኑባ ድኾነ ነገር ትገብረልና ንደቅና ንኹሎም። ሕራይ ክቡራት ተኸታተልቲ፣ እዚ ክትከታተልዎ ዝጸናሕኩም ድሕረ ባይታ ናይታ ስድራ ቤት መላለይ ኢና ክንገብር ጸኒሕና። ናብቲ ውድድር ገጽና ክንከይድ ኢና። ሰናይ ጸንሑ። ማኒኻየ ትሕምብስ ዘለኻየ ኣምበላይ ዲኻ? መኒኻየ ትሕምብስ ዘለኻየ ኣምበላይ ዲኻ? መኒኻየ፣ ማኒኻየ ከበሳ በፂሑኒ ኣምበኻየ። ማኒኻየ ተወጢሕካ ትረአ ሓመር ፈረስካ። መኒኻየ ተወጢሕካ ትረአ ሓመር ፈረስካ። ኣብ ከውታ ነቕሎ ኣጋር ሳልስቲ ባፅዕ ምውዓል ይዓብዩ ዝረአ። የማን ኣጻብዕ ጎልጎል፣ ጸጋም ብባሕሪ ማዕበል፣ ተውለ ክብሉኻ ሰሚዐ። ይምስክር ኣሎ ዓሳ፣ ተኸቢቡ ኣሎ ሬሳ፣ ይገልጽ ምስጋንኡ። ኣውሎ ንፋስ ኣልዩ፣ ባሕሪ ስጋብ ጎሲዑ፣ ኣለልዩ ዋኑ። ይሓምም ኣሎ፣ ይነጉድ ኣሎ፣ ሓረስታይ ዛረብ ዘሎ። ይሓምም ኣሎ፣ ይነጉድ ኣሎ፣ ሓረስታይ። ሓበሻ ይዛረብ ኣሎ። ሰብ ናጽነቶ ይሰርብ ኣሎ፣ ሓረስታይ ይዛረብ ኣሎ። ሰብ ናጽነትና ይሰርብ ኣሎ፣ ሓረስታይ ይዛረብ ኣሎ። መን ኢኻየ፣ መን ኢኻየ፣ ኣብ ባሕሪ ትረበሳኻየ፣ መን ኢኻየ፣ ትሕምብስ ዘለኻየ፣ ኣምበላይ ዲኻ? መን ኢኻየ፣ ትሕምብስ ዘለኻየ፣ ኣምበላይ ዲኻ? መን ኢኻየ፣ መን ኢኻየ፣ ከበሳ በጺሐነ ኣቕለኻየ፣ መን ኢኻየ፣ ተወጢካ ትረአ ሓማል ፈረስካ? መን ኢኻየ፣ ተወጢካ ትረአ ሓማል ፈረስካ? ንሰታሓተ ጽብቅ ጎላጉል ዘቀራረብ ከመይ ፍጥረትካ? ኣርቢብዎ ንሰገን ኣሞራ መመረ ስራሓት መሓውርካ። ኲዕቱ ዘደራድር ነዲዱ ዝፈናጭር ረብታ ወስተኻ ሓወይ። ክቕጻዕ ዘይተረነ ክመሓል ለመነ ሕጂ ኸ ናበይ ናበይ? ይሓምም ኣሎ ይነጉድ ኣሎ ሓረስታይ ይዛረብ ኣሎ። ይሓምም ኣሎ ይነጉድ ኣሎ ሓረስታይ ይዛረብ ኣሎ። ሰብ ናጽነቶ ይሰርብ ኣሎ ሓረስታይ ይዛረብ ኣሎ። ሰብ ናጽነትና ይሰርብ ኣሎ ሓረስታይ ይዛረብ ኣሎ። ሓረስታይ ይዛረብ ኣሎ። ሓረስታይ ይዛረብ ኣሎ። ሰርብና ይሰርብ ኣሎ። ሰርብና ይሰርብ ኣሎ። ሓረስታይ ይዛረብ ኣሎ። ሓረስታይ ይዛረብ ኣሎ። ሰርብና ይሰርብ ኣሎ። ሰርብና ይሰርብ ኣሎ። ሕራይ ክቡራት ተኸታተልቲ፣ ተመሊስናኩም ኣለና። ናብተን ኣዳሊናየን ዘለና ሕቶታት ከነብል ኢና። ሕራይ ተዳሊና ዲና? ሕራይ ቀዳመይቲ ሕቶይ ክጅምር እየ። ዲስካስ ጌርኩም ክትምልስዎን ኢኹም ማለት ሕራይ። ህዝባዊ ግንባር ንወደባዊት ከተማ ምጽዋዕ ሓራ ዘውጽኣሉ ስርሒት እንታይ ተባሂሉ ይጽዋዕ? ወላ ኣነ ክምልሳ። ፈሊጣታ ኣላ። ፈንቅል። ፈንቅል። ፈንቅል ከመይ ኢና ንዝክሮ? ከመይ ትዝክርዮ ወይዘሮ ዘንባ? ፈንቅል ማለት ዓቢ በዓል እዩ ንዓና። ንዓና ኸኣ ብፍላይ ንባጽዕ ከኣ ካብ ጸላኢ ዘናገፈና ስለ ዝኾነ ብጣዕሚ ኢና ንዝክሮን ብጣዕሚ ኢና ኸኣ ብዓቢ በዓል ኢና ኸኣ ነብዕሎ። ስርሒት ፈንቅል ብዙሕ መስዋእቲ ዝኸፈለ ስርሒት እዩ። ነዚ ናጽነት ነዚ ዘለናዮ ሃዋህው ንኽንርኢ ኸኣ ብዙሓት ቀያሕቲ እዮም ሓሊፎም። ኣብዛ ስድራ ኸኣ ካብ ኣሕዋትኪ ስውኣት ኣለኹሞ፣ ዛንታ መስዋእቶም እስከ ኣዕልልና። ኣባና ኣብ ስድራና ማለት እዩ፣ ካብ 89 ጀሚርና ንሕና ስውእቲ ኣላትና፣ ሰሚራ ዓብዱ ስዒድ ትበሃል። ካልኣይ ከኣኒ ኣብዚ ናይ ሃገራዊ ኣገልግሎት ኮይኑ ኣብ ኣወራራት ማለት እዩ ናይ ምስ ወያነ ኣብ ሻድሻይ ዙር ዝኸደ ከኣኒ ኣብ 98 ከኣኒ ኣብ ሳልሳይ ወራር ዝተሰወ ከኣ ስዒድ ዓብዱ ስዒድ ከኣኒ ሓውና ከኣኒ ተሰወና ከኣ ኣለና። ክልተ ስውኣት ንህዝቢ፣ ንኤርትራ ክልተ ስውኣት ከፊልናላ ኢና ንሕና። ብሉጻት ኣሕዋትና ከፊልናላ ኢና። ሃገር ንምውሓስ ካብ ይከኣሎ ካብ ተጋደልቲ ክሳብ ዋርሳይ ዝኸደ ናይ መስዋእቲ ዛንታ እዩ ዘለዋ እዛ ሃገር እሞ መስዋእቲ እንታይ ኢልኪ ምገለጽክዮ? መስዋእቲ ንሃገርካ፣ ንናጽነትካ፣ ንህዝብኻ ስለ ዝኾነ ሓላል እዩ። ብጣዕሚ እዩ። ዋላ እኳ ብሉጻት ኣሕዋትካ፣ ቀያሕቲ ኣሕዋትካ እንተተሰውኡኻ፣ እንተተፈለዩኻ ካባኻ፣ ነቲ ዝመጽእ ዘሎ ራህዋ ግን ብኦኦም ስለ ዝኾነ፣ ንሕና መስዋእቶም ንዓና ሓበን እዩ። ብጣዕሚ ኢና ንሕበነሎም፣ ንኾርዓሎም። እዚ ረኺብናዮ ዘለና ካብኣቶም ስለ ዝኾነ ከኣ ብጣዕሚ ኢና ንሕጎስ፣ ብጣዕሚ ኢና ንዝክሮም ማለት እዩ። መሊስኩም ኣለኹም። ናብ ካልኣይቲ ሕቶይ ክኸይደ። ኣብዚ ዞባ፣ ዞባ ሰሜናዊ ቀይሕ ባሕሪ ዝተረኽበ ኣሰረ ህይወት ሰባት ስሙ ብምንታይ ይፍለጥ? ኣበየናይ ቦታኸ ተረኺቡ? ኣብ ሰሜናዊ ቀይሕ ባሕሪ ማለት እዩ። እታ ቦታ፣ እቲ ዝተረኸበ ቅርሲ ማለት እዩ። ኣብ ቡያይ እቲ ስም ከዓ ሃዋ፣ ሃዋ። ሃዋ ወይ ሄዋን ማለት እዩ። ናብታ ሳልሰይቲ ዶ ክንሰግር? ትእምርቲ ጽንዓት ዝኾነት ኣብ ቃልሲ ህዝቢ ኤርትራ ብርክት ዝበሉ ንቃልሲ ህዝቢ ኤርትራ ዝገልጹ ግጥምታት ዘበርከተት ሓርበኛዊት ኣደ መን ትበሃል? ኣደ እያ። ዓባይ እያ። ኣብ ቴሌቪዥን ቀጻሊ እያ ትረአ ነይራ። ኣጆኹም። ግጥምታት ዘፍረየት። ግጥምታት ገለ ትብል ነይራ። ሽማ ከዓ የማ ዘይነብ ያሲን። ስርሒት ኮማንዶ ኣብ 1984 ኣብ ኣስመራ ክንደይ ነፈርቲ ኲናት ስርዓት ደርግ ዝደምሰሰሉ ተርእዮ ነይሩ? 33። ሕራይ ኣቶ ኣሕመድ፣ ኣባል 20 ዙርያ እየ ኢልካኒ ነይርካ ዓንተወይ እሞ ምስ ሳዋ ዘለካ ተዘክሮ እንታይ ምበልካና? ሳዋ ኣብ 2007 እየ ወሪደ ብሳዋ። ሳዋ ናይ ብሓቂ መደበር ታዕሊም ብትምህርቲ እየ ወሪደ 12 ክፍሊ። ካብ ቀዳማይ መጀመርያ ወርሒ ታዕሊም ኢና ተዓሊምና። ድሕሪ ሓደ ወርሒን ሰሙንን ናብ ትምህርቲ 12 ክፍሊ ንምዝዛም ተበጊስና ማለት እዩ። ን6 ወርሒ ዝኸውን ተማሂርና። ድሕሪ ትምህርቲ ከኣ እቲ ዝተረፈ ወርሒ ናይ ኣርባዕተ ሰለስተ ወርሒ ድማ ኣብ ናይ ታዕሊም ኣቲና ማለት እዩ። ታዕሊም ተዓሊምና ወዲእና ክሳብ 2008 ኣብኡ ተዓሊመ ማለት እዩ። ድሕሪ 2008 ታዕሊም ምስ ወዳእና፣ ትምህርቲ ምስ ኣበልና፣ ነጥቢ ንምንጋር እዩ ነይሩ። ሽዑ ናይ ቴክኒክ ትምህርቲ ነጥቢ እየ ኣምፂኤ። ናብ ማይ ሓባር ተማሂርና፣ ቴክኒካል ተማሂረ። ኣብ ማይ ሓባር ናይ ሓደ ዓመት ትምህርቲ ተማሂረ። ኣብኡ ምስ ዛዘምኩ ከዓኒ ናብ ገራጅ ፈንቅል ዓሻ ጎን ጨንፈር ማለት እዩ፣ ባፅዕ ተመዲበ። 8 ዓመት ኣብኡ ተመዲበ ሰሪሐ ማለት እዩ። እቲ ብዙሕነት ዘሎ ኣብ ሳዋ? ኣብ ሳዋ ናይ ብሓቂ ትሽዓተ ብሄራት እየን ዘለዋ። እዘን ትሽዓተ ብሄራት ኣብ ሓንቲ ሓይሊ ኩለን ትሽዓተ ብሄራት ኣለዋ። ካብ ትግርኛ፣ ካብ ሳሆ፣ ዓፋር፣ ካብ ኩለን ማለት እዩ። ኣብኡ ብሓንሳእ ኢኻ ትድቅስ፣ ብሓንሳእ ትበልዕ፣ ብሓንሳእ ትዕለም። ናይ ባህሊ ትሽዓተ ብሄራት ኣብ ሓንቲ መኣዲ እያ። ኣብ ሓንቲ መኣዲ ኮይና ኢና ንቃለሶ ኩሉ እቲ ታዕሊም ዋላ እቲ ትምህርቲ። ናይ ብሓቂ ብዝሒ ናይ ታዕሊም ናይ ብሓቂ ብዙሕ እዩ። ብዙሕ ኢኻ ትመሃር። ናይ ሽግር ትመሃር፣ ናይ ጽቡቕ ነገር ትመሃር። ብጣዕሚ ሳዋሲ ቤት ትምህርቲ እያ። መደበር ታዕሊም ዘይኮነሲ ቤት ትምህርቲ እያ። ንትሽዓተ ብሄራት ትሕቁፍ እያ። ናይ ብሓቂ ሳዋ ብጣዕሚ እየ ትፈትዋ ኣነ። ኣብ ታሪኽ ብረታዊ ቃልሲ ህዝቢ ኤርትራ ቀዳማይ ኤርትራዊ ስዉእ መን ይበሃል? ፋይድ። ተጋዳላይ ኣድም ፋይድ። ሻድሸይቲ ሕቶና ንኸይድ ኣለና። ገለ ካብተን ኣብ 1967 ህቡባት ዝነበራ ንሓድነት ሃይማኖታትና ኣመልኪታ ዝተደረፈት ኣስላማይ ክስታናይ ወዲ ቆላ ደጋ ንምኽሪ ጸላኢ ኣይትሃቦ ዋጋ እትብል ደርፊ ናይ መን ነይራ? ኣቶ ብርሃን ሰጊድ። እስከ ንእሽተይ ድረፍለይ እታ ደርፊ። ኣስላማይ ክስታናይ ወዲ ቆላ ደጋ ንምኽሪ ጸላኢ ኣይትሃቦ ዋጋ፣ ኣይትሃቦ ዋጋ፣ ኣይትእቶ ዕዳጋ፣ ከይትኾን ዕዳጋ። ኣይ፣ ኣይ። ዋ፣ ክነድርፈኪ ኢና ዝያዳ። ኣራይ፣ ናብ ሻውዐይቲ ሕቶ ይኸይድ ኣለኹ። ወግዓውያን ቋንቋታት መንግስቲ ኤርትራ ኣብ ግዜ ፌደሬሽን መነመን ነይረን? እንታይ እንታይ ቋንቋ እየን? እተን ቀንዲ ቋንቋ? ትግርኛ። ክልተ ቋንቋ እየን፣ ዓረብን ትግርኛን እየን ነይረን። ርእሲ ከተማና ኣስመራ ካብ ስርዓት ደርጊ ሓርነት ዝረኸበትሉ ዕለት፣ ወርሒ፣ ዓመት ክትጠቕሱለይ። 24 ጉንበት 1991። ሕራይ፣ ታሽዐይቲ ሕቶና ንኸይድ ኣለና። ካብ ምስላታት ሃገርና 10 ክትመስሉልና ኢኹም። ኣድጊ ዝገበረካ ጠይቂ ግበሮ። ሽም ጸናሒት፣ ጸናሒት፣ ኢድ ጸናሒት፣ ሸናሒት። ንኣድጊ ዘይከበዶ ንመጽዓን ከበዶ። መንገዲ ዓመት ብጥዕና ኪዶ። ዓሻ መሲለሉ ለባም ደርግሓሉ። ዓሻ ጨርቂ ለባም ወርቂ። እዋይ፣ ተረር ኣቢልክዮ። ኪድ ኣይትበሎ፣ ከም ዝኸይድ ግበሮ። በትሪ ሓቂ ትቐጥን እምበር ኣይስበርን። ንዓሻ ደርጉሓሉ፣ ንለባም ከዓ መስለሉ። ኣላታ ግን ምልእቲ ኣይኮነትን ኢልክያ። ንዓሻ ደርጉሓሉ ክንደየናይ ከይፈልጦ፣ ንለባም ኣመተሉ ክንደየናይ ከይስሕቶ። ገንዘብ ካብ ፈታዊኻ፣ ምኽሪ ካብ ጸላኢኻ። ከምኣ ድያ? ገንዘብ ካብ ፈታዊኻ፣ ምኽሪ ካብ ኣማኒኻ። ይነግሕ ይነግሕ፣ ጨው ይነግሕ። ቡን ንሕሜታ፣ ኣውቶግራፍ ንመዘከርታ። ኣብ ኣፍ ደገ ገዛና ሽባኻ ኣላህና፣ መልክዕኪ ግርማ ትእድር፣ ፍረ መሬት ትኽልክል፣ ልምዕቲ ሽባኻና፣ ኣብ ልሙዕ ጨናፍራ የዕዋፍ ይሰራስራ፣ ንመዝሙርና ሰሚዕና ንትስእ ካብ ድቃስና፣ ልምዕቲ ሽባኻና። እሰይ፣ ንፍዕቲ። ዓስረይቲ ሕቶና፣ ብሓባር ኮይንኩም ዝመረጽኩማ መዝሙር ክትዝምሩልና ኢኹም። ሃገረይ፣ ትሰምዕዮ ደለኺ ቃለይ፣ ለይትን ቀትርን ደጋጊመ፣ ድምፀይ ከም ነጎዳ ክብ ኣቢለ፣ ለይትን ቀትርን ደጋጊመ፣ ድምፀይ ከም ነጎዳ ክብ ኣቢለ፣ እፈትወኪ፣ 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 እፈትወኪ እየ ዝብለኪ፣ እፈትወኪ ልዕሊ ክቡር ዕንቂ ኣብሊፀ፣ እፈትወኪ ልዕሊ መዋእል ሰሪተይ። እፈትወኪ ቤተይ ስለ ዝኾንኪ መጽለሊተይ፣ እፈትወኪ መሰረት ስለ ዝኾንኪ ናይ ህይወተይ። ህይወቶም ከፊሎም ዘምጽኡኺ፣ ረሃጽና ከዓቑር ዘልምዑኺ፣ ፍቕሪ ዘሪኽዎም ናይ ሃገሮም፣ ፍትወትኪ ሰሪቶም ኣብዚ ደሞም። ኣነ ድማ ሙሉእ ናይ ከርስኺ፣ ልዕሊ ኩሉ ስለ ዝፈትወኪ፣ ባህታኺ ክኸውን ትደልዮ፣ እመሃር ክብር ሰዓብ ዕዮ። ዋው፣ ንፍዕቲ ኣፍራህ። ክቡራት ተኸታተልቲ፣ ሒዝናዮ መጺና ዝጸናሕና ውድድር ታሪኻዊ ፍልጠት ቡያ ኣብ መንጎ ስድራ ቤታት ኣብዚ ዛዚምና ኣለና። ካልእ ግዜ ምስ ካልእ ስድራ ቤት ክሳብ ንራኸብ፣ ሰሰናይ እናተመነኹ ክፍለየኩም እየ። ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ፣ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።